ገለ ሰባት ሞባይልና ሓንቲ ኮይናሲ ክምችወና ኣይኽእልን ንብል ሰባት ኣለና። ግን ሓንቲ ሞባይል ኮይና ብክልተ ወገን ከም ንጥቀመላስ ንፈልጥ ዶ? እስኪ ሓቢርና ንርአይ። መጀመርያ ኣብዚ ዝነዋ 3 ሕንፃፅ ዘን ብታሕቲ ዝነዋ ንውቃዕን ማለት እዩ። ካብኡ መፅሓፍ ቅዱስ መፅያት እኒአ፣ ካብኡ ውዳሴ ማርያም መፅያት እኒአ። እዚ ኩሉ ትዝተጠቀም ኩሉ መፅለይ ኣሎ ማለት እዩ። ኦኬ ሕጂ እንታይ ክንገብር ኣለና? ውዳሴ ማርያም እና ቴሌግራም ወይ ከዓንየ ዋትስኣፕ ከምዚ ጌርና ንንካእዮ ማለት እዩ። ኣብ ቀረባና ክፀንሐልና ማለት እዩ። ውዳሴ ማርያም እውን ንንካእዮ። ኦኬ ፅቡቅ። ሕዚ መየሳ ክፃጣየ ነዚኣ ውዳሴ ማርያም መፅለይ ኣሎ። ነዚያ ውዳሴ ማርያም ከዓንየ እዚኣ ማለት እዩ ጸወት ኣብላየ ዛሬታ ليش تحنت كذي ጸወት ኣብላየ ኣለሁ። ካብኡ እዚኣ ይወዓ ማለት እዩ። ውዳሴ ማርያም ተገናለ ሕጂ ኣብዚ መፅያት ሌላ ንኢሳ መፅያት ሌላ ማለት እዩ። ካብኡ ዝደለናየ ዓይነት ትምህርቲ ነሰኖች እና የሰሉስ ውዳሴ ማርያም ንርኢ ማለት እዩ። ካብኡ ቴሌግራም ከዓ ብታሕቲ ዝኒኣ ማለት እዩ። ኣብዚ ኒኣ ንዓኣ ከዓ ምስ ነፃታ ሕጂ ቴሌግራም በይ ኮይናላ ብታሕቲ ተፃይጣላ ማለት እዩ። ካብኡ ዝደለናዮ ማሕበር ውዳሴ ማርያም ክንመሃረሉ ዝደለና ንኣቱ ማለት እዩ። ወይ እውን ዩቱብ እንድሕር ደሊና እውን ከምኡ ጌርና ንኣቱ ማለት እዩ። ምክንያቱ ሕዚ እንታይ ክንገብር ኣለና? ዩቱብ ኢና መጀመርያ ክፀወጦ ዘለና። ዩቱብ ዝፀወጦ እሞ ካብ ድሕሪኡ ይቅረበልና ኣብዘን 3 ሕንፃፅ እታ ዩቱብ ትመፀልና እያ ማለት እዩ። እቲ ኣብዚኣ እታ ዩቱብ መፅያት ማለት እዩ። ኦኬ ካብኡ ከዓ ብካልኣይ ደረጃ ደግሞ ጎዜ እንድሕር ኣብያትና ብካልኣይ ደረጃ ከዓኒ እንታይ ክንገብር ኣለና? ነዚኣ ፀወት ኣብልና ኣለና። እዚኣን ቴሌግራም ዓረና ፀወት ኣብልና ንፀንሕ። ካብኡ ብካልኣይ ደረጃ ኮይና ኣላ እዚኣ ማለት እዩ። ቴሌግራም ብላዕሊ እዚ ካልእ ዝደለናዮ ትምህርቲ ከዓንየ ብታሕቲ ውዳሴ ማርያም ንለና ዋላ መፅሓፍ ቅዱስ ዋላ ዩቱብ ዝደለናዮ ነገር ኣለና ማለት እዩ። ሕጂ ኣብ ቴሌግራም ከለና ኣብ ዩቱብ እውን ክንሰምዕ ንኽእል ኢና። ቴሌግራም እናሰማዕና መፅሓፍ ቅዱስ እውን ክነውፅእ ንኽእል ኢና። ዝደለናዮ ነገር ኣፕሊኬሽን ክንከፍት ንኽእል ኢና ማለት እዩ። ግን ጥላ እንድሕር ደሊና ዩቱብ ብታሕቲ ካልእ ከዓ ብላዕሊ ክንገራ እንድሕር ደሊና ኣብዚኣ እንዋ 3 ነጥብጣብ ደቂቃቲ ንዓአን ንኽእል ማለት እዩ።